እዚ 38 ዓመት ዝተደነሰ ሰብኣይ ግን ኣብዛ ዘለዋ ቦታ ን38 ዓመት ምስ ደቀሰ ወቺያሁ ርእዮ እግዚ ኢየሱስ አይመረ ከመጎንደ ውስተ ምስካቡ ጎይታናን መድኃኒናን ኢየሱስ ክርስቶስ ናብዚ ቦታ ዝመጸሞ እዚ ሰብኣይ እዚ ኣብዛ ደቂስላ ዘሎ ዓራት ንነዊሕ ዓመታት ከም ዝደቀሰ ፈሊጡ ትፈቅድኑ ትህዮ በሎ ክትሓውዶ ትደሊኻ በሎ እተሕሞም ድማ እወ እግዚእየ አላ ሰብ አልብየ ጎይታ አነ ክድሕን ደልየ እንተኾነ ግን ሰብ የብለይ እግዚአብሔር አምላክና ክብርን ምስጋና ንዑ ይኹኖ ናይ ታሕትና መምህር ይሞ ከሕውየካ ዶ ትደሊኻ አይበለን ክትሓውዶ ትደሊኻ እግዚአብሔር አምላክና አብነት ካብ ዝኾነልና ነገር እዚዩ ንሰባት እንገብረሎምን እንህቦምን ካብ ገዛ ርእስና ከም ዝመንጨወ ብዘይባና ድማ ምንም ክገብሩ ከም ዘይክእሉ ጌርና ክንርዳ አይግባአናን እግዚአብሔር አምላክ ክትሓውዶ ትደሊኻ ምባሉ ከሕውየካ ዶ ትደሊኻ ዘይምባሉ ንዓና አብነት ንምዃን እዚ ሰብኣይ እዚ ድማ እወ ብምባል ብዘይ ጥርጥር መለሰ እንተኾነ ግና እቲ ክትሓውዶ ትደሊኻ ዝብሎ ዘሎ ንሱ ዘሕውዮ ምዃኑ አይፈለጠን እንታይ ደኣ አላ ሰብ አልብየ ሰብ ዝበሃል የብለይ እዚ ማለት ኣነስ ክትሓው ትደሊ ዲኻ ትብለኒ ኣለኻ እወ ክሓው ደልየ ንኽሓው ግን ብውሕዱ ሰብ ካብ ዘለኽዎ አልዒሉ ክወስደኒ ኣለዎ ስለዚ ሰብ የብለይን ብምባል መለሰ ንጊዜኡ ንጎይታናን መድኃኒናን ኢየሱስ ክርስቶስ ወዲ 33 ዓመት ጎበዝ ደው ኢሉ ኣብ ቅድሚኡ ስለዝረአየ እዚ ጎበዝ እሞ ማይ ኣብ ዝህዎ ከሉ ኣብ ዝናወፀሉ ጊዜ አልዒሉ ክወስደኒ ብዝብል ሕልናይ